ሰላም ክቡራት ተኸታተልቲ ሓበን ቤት ናይ ኤርትራ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንሶምን ሰላም ክትህሉ በዓል ሙሉ ተስፋ እየ። እምበር ሎማዓንቲ ድማ ከምቲ ግዜ ዝገብሮ ኔደርላንድስ ትግርኛ ኣምፂእ ክመሃሩ ማለት እዩ። እቲ ተምሃርናዮ ቃላት ኣብ ሓሳባት ክኣትዉ ከለኹ ከመይ ይኾኑ ኣብዚ ዝብል ማለት እዩ። ተስፋ ክገብር ድማ ክትመሃሩ ትህሉ ሕጂ እምበር ዘረባኺ ዝሓልኩም ናብ ትምህርቲ ከብለኩም እየ። ሰናይ ምክትታል። opgelost ተፈቲሑ is het probleem al opgelost እቲ ፀገም ተፈቲሑ ዶ እንኸ ጥራይ Dat is de enige manier om het te doen. ንዕኡ ንምግባር እዚ ጥራይ እዩ እቲ መንገዲ። vermoeden ጥርጣሬ ማለት እዩ ምጥርጣር። Ik vermoed dat hij boos is. ኣነ ከም ዝጥርጥሮ ንሱ ሓሪቑ ኣሎ። bewoners ነበርቲ ማለት እዩ። De bewoners van deze flat zijn ouderen. እዞም ነበርቲ ናይ ዝበላሶ ዓበይቲ እዮም ወይ ኣረጋውያን እዮም ንምባል ማለት እዩ። gevaarlijk ሓደገኛ is deze omgeving gevaarlijk እዚ ከባቢ ሓደገኛ ድዩ? angst ፍርሒ We hebben erg in angst gezeten na die inbraak. ንሕና ካብታ ናይ ስርቂ ንድሓር ብጣዕሚ ፈሪሕና ማለት እዩ። ኣብ ካብቲ ተሰረቐ መዓልትስ ካብኡ ንድሓርስ ፈሪሕና ንምባል ማለት እዩ። werknemers ሰራሕተኛታት Bij deze fabriek werken 200 werknemers. ኣብዚ ፋብሪካ 200 ሰራሕተኛታት ይሰርሑ። ontslaan ምስጓግ ማለት እዩ። ontslaan ምስጓግ De baas ontsloeg de man die te laat kwam. De man die te laat kwam. እቲ ሓላፊ ነቲ ዶንጊ ዝመፀ ሰብኣይ ሰጊግዎ ወይ ከዓ ኣባሪርዎ ማለት እዩ። De baas ontsloeg de man die te laat kwam. baas ሓላፊ Hij is the boss. ንሱ ሓላፊ እዩ።
ቬርክሎስ ስራሕ ዘይብሉ ወይ ከዓኒ ዓዲ ውዒል ማለት እዩ ስራሕ ኣልቦ zij is werkloos ንሳ ስራሕ ኣልቦ እያ ineens ሃንደበት ወይ ከዓኒ ብሓደ ግዜ ብሓደ ማለት እዩ moet ik alles ineens betalen ኩሉ ብሓደ ግዜ ድየ ክኸፍሎ ዘለኒ ወይ ከዓኒ ኩሉ ብሓደ ግዜ ድየ ክኸፍሎ ንብል ኣለና ማለት እዩ groeien ምዕባይ ማለት እዩ ምጉባዝ het aantal leerlingen groeit ናይቶም ተምሃሮ ቁፅሪ እንዳዓበየ ወይ እንዳወሰኸ እዩ ትብለና ማለት እዩ flink ብዙሕ ወይ ከዓ ብጣዕሚ ማለት እዩ het was flink koud buiten ኣብ ደገ ብጣዕሚ ቁሪ ነይሩ ንብል ኣለና ማለት እዩ ኣብ ደገ ብጣዕሚ ቁሪ ነይሩ het was flink koud buiten verlaten ምግዳፍ ማለት እዩ de vluchteling moest zijn land verlaten ስደተኛ ዓዱ ክገድፍ ተገዲዱ እቲ ስደተኛ ዓዱ ክገድፍ ተገዲዱ geluk ዕድል het was gewoon geluk dat ik die prijs won እቲ ዝተዓወትኩ ዋጋ ብዕድል እዩ ነይሩ beperkt ውሱን hij is nogal beperkt in zijn oordeel ንሱ ብጣዕሚ ውሱን እዩ ኣብ ናቱ ፍርዲ ማለት እዩ ክፈርድ ከሎስ ብጣዕሚ ውሱን እዩ ብዙሕ ኣይመዛዝን እንዛ ዓይነቱ ማለት እዩ godsdienst እምነት ወይ ከዓ ሃይማኖት ማለት እዩ ሃይማኖት volgens deze godsdienst mag je op zondag niet werken በዚ ሃይማኖት እዚ መሰረት ሰንበት ክሰርሕ ኣይፍቀደካን እዩ ንብል ኣለና gelijk maar die twee getallen zijn gelijk እዘን ክልተ ቁፅርታት ማዕረ እየን daarnaast ብተወሳኺ eerst heb je de drogist en daarnaast is de supermarkt መጀመርታ ናይ እንዳ መድሃኒት ዝሽየጦ ኣሎ ካብኡ ቆፂሉ ወይ ከዓ ካብኡ ብተወሳኺ ድማ ሱፐርማርኬት ኣሎ ንብላ ማለት እዩ ካብኡ ወገን ኣብቲ ወገን ንሱ ነቲ እንዳ መድሃኒት ምስ ሓለፍካ ድማ ሱፐርማርኬት ኣሎ ንምባልና ንጥቀመሉ van out ካብ ik heb haar van out het raam gezien ኣነ ንዓኣ ብመስኮት ሪአያ
اوكي بار كبرات خاتلتي حبن بيتنا إرترا نايلو ما عندي فيديو زي أنا رمايتيو أبز قص الفيديو كان راخبينا مالتيو نحجم بار سسناي نورو فانوكمي سسناي تشاو